ኣንጊደዮ። መዓስ ክሒደ ድየ ኣብቲ ፈለማ? እንተ ብገርሂ፣ እንተ ብዕላማ፣ ከም ዝኣንገደኒ ፍቕራዊ ዜማ፣ ንቓሉ ከኽብር ብሽሙ ሰሚዐያ። ብድሙቕ ቀለም ኣብ ልበይ ጽሒፈያ። ንፍቕሪ ትውክል ኮይናስ ኣመና ፈትየያ። ድሕሪ ነዊሕ ፍቕራዊ ጉዕዞ፣ ተገዲሰ ብግደይ ክጋብዞ፣ ንፍቕሪ ወኪለ ተሃኑ ከውጽእ፣ ፍቓድ ምስ ሓተተኒ ናብ ቤተይ ክመጽእ፣ ኣብ ደረቱ ክሓድር ኣሰይ ተዓዲለ፣ መርሓባ ኢለዮ፣ ወሸለ ወሸለ። መሬት እናጸልመተ ጸሓይ ኣብ ምዕራባ፣ ደበኽ ኢሉ ፍቕረይ ሓቒፉ ዕምባባ። እንግዶት ዜምኡ ከም ውዕለት ጸብጺበ፣ ባህጉ ንኸስምር ናብ ዓራት ደይበ። ውዕለቱ ክምልስ ንፍቕሩ ተረቲዐ፣ እንታይ ደሎ እዩ? ብገዛእ ፍቓደይ ቀሚሸይ ቀሊዐ። ባህታ ጻብዕቱ ብደረተይ ምስ ዓለበ፣ ጉዝጉዝ ኢለዮ ብቐስታ ቀሪበ። ጽግዕ ከኣ እምበር ህርመት ልቡ ከድምጽ፣ ኣካላትና መይቁስ ትንፋስና ቁርጽርጽ። ሰሪ እቲ ሙቐት ምስ ወረደ ረሃጽ፣ ኣነ ገዲደ ነዲደ ብተርባጽ። ከም ኣብ ባሕሪ ዘለኹ ምሒር ተንሰፍሲፈ፣ ጥምጥም ኢለዮ ስክፍታይ ገዲፈ። ሽዑ ኣካሉ ምስ ኣካለይ ድሮ ተገጣጢሙ፣ መኸሱ ምስ ጻሕለይ ጉስጢ ምስ ፈለሙ፣ ተሓቲተ እኳ ይምልስ ፍቕሪ ዲምባጋሩ። ድሕሪኡ ዝነበረስ ከመይ ኢለ ክዝክሮ? ካብዛ ኢደይ ሰትዩ ሃኒ ትንፋሰይ፣ ኣይ ዓለም ቀይረ እንድየ ኣንጊደዮ ነብሰይ።